ሰላም፣ ከመይ ተምስዩ ዝኸበርኩም ተዓዘብትና? በቆጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ 3 2 ሕዳር ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ክትከታተሉና ብኽብሪ ዝዕድም ኤፍሬም ግደ። ከምቲ ልሙድ ብቐንዲ ነጥብታት ዜና ፍልም። ሎሚ ብዝተገብረ ናይ ላቦራቶሪ መርመራታት 21 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ኣርባዕተ ተፋንዮም። ኩባንያ መጓዓዝያ ሓራት ኣብ ዞባ ጋሽ ባርካ ኣገልግሎቱ ንምስፋሕ ይነጥፍ ኣሎ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምሕደራን መሪሕነትን ዘተኮረ ስልጠና ንኣብነታውያን መንእሰያት ተዋሂቦም። መጠን ሞት ብለበዳ ኮቪድ-19 ኣብ ውሽጢ ዓመት ብሓሙሽተ ዕጽፊ ምዕባዩ ንሓደገኝነት ናይቲ ቫይረስ ዘነጽር ምዃኑ ተገሊጹ። ኣብ ከተማ ካቡል ኣብ ሆስፒታል ብዝተፈጸመ መጥቃዕቲ ቡምባ ብውሕዱ 19 ሰባት ተቐቲሎም። ሩስያ ህልው ስትራቴጂካዊ ተመጣጣንነት ንምዝራግ ፈተነ ኣብ ልዕሊ ዘካየዳ ሃገራት ስጉምቲ ከም ትወስድ ኣጠንቂቓ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ደቡብ፣ ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት 21 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ 12 ኣብ ዞባ ደቡብ ማለት 11 ኣብ እንዳ ገርጊስ፣ ሓደ ኣብ ዓዲ ቀይሕ፣ ከምኡውን ሰለስተ ኣብ ዞባ ዓንሰባ ማለት ክልተ ኣብ ከረን ሓደ ድማ ኣብ ሓመልማሎ ተወሺቦም ዝጸንሑ ክኾኑ እንከለዉ፣ ሽዱሽተ ኣብ ዞባ ማእከል ማለት ኣርባዕተ ካብ መመርመሪ ማእከላት፣ ክልተ ድማ ካብ መወሸቢ ማእከላት እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ ሰለስተ ካብ ዞባ ዓንሰባ፣ ሓደ ድማ ካብ ዞባ ማእከል ብጠቕላላ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6860 በጺሑ ኣሎ። 6736 ካብዚኣቶም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 79 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 2 ሕዳር 2021። ውሑስ ኣገልግሎት መጓዓዝያ ብርትዓዊ ዋጋ ኣብ ማሕበረ ቁጠባዊ ንጥፈታት ሕብረተሰብ ዘለዎ ኣስተዋጽኦ ብቐሊል ዝጥመት ኣይኮነን። ነዚ ብምግንዛብ ኩባንያ ህዝባዊ መጓዓዝያ ሓራት ንጥፈታቱ ንምዕባይ ከካይዶ ብዝጸንሐ ጻዕሪ ኣብ ዞባ ጋሽ ባርካ ዝህቦ ኣገልግሎት ንምስፋሕ ይሰርሕ ኣሎ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። ኩባንያ ህዝባዊ መጓዓዝያ ሓራት እኹላት ኣውቶቡሳት ብምምዳብ ኣብ ዞባ ጋሽ ባርካ ዝህቦ ኣገልግሎት ንምስፋሕ ይነጥፍ ኣሎ። ኣብቲ ኩባንያ ሓላፊ ጨንፈር ዞባ ጋሽ ባርካ ኣቶ ዓብደላ ኢብራሂም ምስ ኤሪና ኣብ ዝገበሮ ቃለ መሕትት፣ ኣብተን ጸሊም ጽርግያ ዝስንጠቐን ንኡስ ዞባታት ዘዕግብ ኣገልግሎት ንምሃብ ሓያል ጻዕሪ ይካየድ ምጽንሑ ብምጥቃስ፣ ተወሰኽቲ ኣውቶቡሳት ብምውፋር ካብን ናብን ከተማታት ባረንቱ፣ ተሰነይን ኣቑርደትን ውሑስን ርትዓውን ኣገልግሎት ይህብ ከም ዘሎ ገሊጹ። ምስቲ ራሕቂ ቦታ ካብ ማእኸላይ ቦታ ቁሩብ ፍልይ ፍንትት ኢልና ምዃንና ቁሩብ ኣብ ገለ ገለ ሕጽረታት ኣሎ የጋጥም እዩ። ግን ክሳብ ሕጂ ኣብዚ ዞባ እዚ ኣብ ጸሊም ጽርግያ እቲ ዝወሃብ ዘሎ ኣገልግሎት ዓጋቢ ዝኾነ ኣገልግሎት ይወሃብ ኣሎ ኢልና ክንድምድም ንኽእል። ኣቶ ዓብደላ ብተወሳኺ፣ ጠለብ ህዝቢ ንምምላእ ድሮ ልዑል ኣገዳስነት ኣብ ዘለዎ መስመር ተሰነይ ኦም ሓጀር ኣገልግሎት ተጀሚሩ ከም ዘሎ፣ ኣብ ቀረባ መጻኢ ድማ ኣብቲ ጻዕቂ ምንቅስቓስ ህዝቢ ዝረኣየሉ መስመራት ባረንቱ ሽላሎ፣ ባረንቱ ሞልቂ፣ ባረንቱ ሻምብቆን ኣቑርደት ፎርቶ ሳዋን ኣገልግሎት ንምሃብ መደብ ከም ዘሎ ኣተንቢሁ። መስመር ተሰነይ ኦም ሓጀር ዳርጋ ወርሒ ገይሩ ኣሎ። ኣገልግሎት ካብ ናብ ስሩዕ ብክልተ ሸነኽ፣ ሓንቲ ተሰነይ፣ ሓንቲ ኸዓ ብሸነኽ ኦም ሓጀር ትሓድር። ክልቲኦም ዝተዋሃደ ስሩዕ ዝኾነ ኣገልግሎት፣ ዓጋቢ ዝኾነ ኣገልግሎት ክረክብ ጀሚሩ ኣሎ ብሸነኽ ኦም ሓጀር ማለት እዩ። ቅድሚ ሕጂ ብተን ናይ ውልቂ ከም ዝበልካዮ እቲ ወጽዓ ጸኒሑ ክሳብ 150 ሓደ ሰብ ካብ ኦም ሓጀር ንተሰነይ ከፊሉ ክመጽእ ጸኒሑ። ኣብዚ ሰዓት እዚ ግን ተረጋጊኡ ብ32 35 ናቕፋ ኣገልግሎት ክረክብ ጀሚሩ ኣሎ። ካብ ተሰነይ ኦም ሓጀር፣ ኦም ሓጀር ተሰነይ ካብ ክልቲኡ ማለት እዩ። ሕጂ እዚ እውን ኦም ሓጀር ተሰነይ ክንብል ከለና ገሉጅ ኣሎ፣ ገርገፍ ኣሎ፣ ኣብቲ ማእኸል ማእኸል ዘለዋ ዓድታት እውን ተጠቀምቲ ናይቲ ኣገልግሎት ኮይኖም ኣለዉ በቲ ርትዓዊ ዋጋ። ብቕዓትን ውሕስነትን ዝህብዎ ኣገልግሎት ንምርግጋጽ ዕቱብ ምቁጽጻር ከም ዝግበር፣ ኣብ ኣውቶቡሳት ዘጋጥም ምብልሻው ብኣጋ ንምዕራይ ድማ ኣብ ኣቑርደት ጋራዥ ንምኽፋት ኣድላዪ ምቅርራባት ይግበር ከም ዘሎ እውን ኣብሪሁ። ሓፈሻዊ ክንሪኦ ከለና እቲ ህዝቢ ኣገልግሎት ይረክብ ኣሎ። ክሳብ ሰዓት 2፣ ሰዓት 3 ካብኡ ንኔው ብዙሕ ምንቅስቓሱ ድሩት እዩ ኣብዚ ዞባ እዚ። ሓደ ሓደ ግዜ፣ ኩሉ ግዜ ብሓደ ዓይነት መልክዕ ጉዕዞ ክህሉ ይክእልን እዩ። ሓደ ሓደ ግዜ ሕጽረት ዋሕዲ መኪና ክህሉ ይኽእል፣ የጋጥም ይኸውን። እንተሎ ኸኣ ብቕልጡፍ መፍትሒ ንገብረሉ ኢና። ህዝቢ ደው ክብል ኣብ ሪጋ ተሰሪዑ፣ ብዝተኻእለ መጠን በቲ ዘለና ዓቕሚ ኣይንደልን ኢና። ኣብ ኩባንያ ህዝባዊ መጓዓዝያ ሓራት ሓላፊ ጨንፈር ዞባ ጋሽ ባርካ ኣቶ ዓብደላ ኢብራሂም ኣብ መወዳእታ፣ ኣብ ኩሉ ዝገብርዎ ንጥፈታት ቅጥዕታት ምክልኻል ኮቪድ-19 ንምትግባር ይጽዕሩ እኳ እንተለዉ፣ ብወገን ገያሾ ዝረአ ሸለልትነት ሳዕቤናቱ ቀሊል ስለ ዘይኮነ፣ ሕብረተሰብ ምትሕብባሩ ከዕዝዝ ጸዊዑ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምሕደራን መሪሕነትን ኣተኣላልያን ኣፈታትሓን ግርጭት ኣብ ቦታ ስራሕ ከምኡውን ምስኡ ዝተኣሳሰር ዛዕባታት ዘተኮረ ስልጠና ካብ ኩላተን ንኡስ ዞባታት ንዝተዋጽኡ መንእሰያት ተዋሂቡ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ኣዜብ ብርሃነ። ኣብ ዞባ ሰሜናዊ ቀይሕ ባሕሪ ብምውህሃድ ምምሕዳር ዞባን ሃመማትእን ዝተወደበ ኣብ ምሕደራን መሪሕነትን ዘተኮረ ስልጠና ካብ ኩለን ንኡስ ዞባታትን ጨናፍር ሚኒስትርታትን ንዝተዋጽኡ 34 ኣብነታውያን መንእሰያት ተዋሂቡ። እቲ ን21 መዓልታት ዝቐጸለ ስልጠና፣ ውዳበን ውሁድ መሪሕነትን፣ ኣገባብ ምድላው መጽናዕታዊ ጽሑፍ፣ ኣምራት ትካላዊ ባህሊ፣ ውርጹጽ ምሕደራ ግዜ፣ ምሕደራን መሪሕነትን፣ ኣተኣላልያን ኣፈታትሓን ግርጭት ኣብ ቦታ ስራሕ፣ ከምኡውን መሪሕነትን ምኹስኳስ ፖለቲካዊ ኮምን ብዝብሉ ዛዕባታት ዘጠቓለለ እዩ ነይሩ። ብ1 ሕዳር ኣብ ባጽዕ ኣዳራሽ ሃኮስኤ ኣብ ዝተኻየደ ናይ ምምራቕ ስነ ስርዓት፣ ኣብ ጨንፈር ሃማመተኤ ዞባ ሰሜናዊ ቀይሕ ባሕሪ ሓላፊ ክፍሊ ፖለቲካዊ ጉዳያት መንእሰይ ተኽለ ዘርአ ኣብ ዘቕረቦ ጸብጻብ፣ እቲ ዕላማ ስነ ፍልጠታዊ ኣምር ምሕደራን መሪሕነትን ንምስራጽ ምንባሩ ብምጥቃስ፣ 20 ሚእታዊት ጥራይ ዝነበረ ተሳታፍነት ደቂ ኣንስትዮ ኣብ መጻኢ ክብ ክብል ጸዊዑ። ወኪል ተመረቕቲ ዝቐሰምዎ ትምህርቲ ኣብቲ ዝነጥፍሉ ቦታ ስራሕ ይኹን ኣብ ውሽጢ ሕብረተሰብ ብኣድማዕነት ንኽሰርሑ ዝሕግዝ ምዃኑ ብምሕባር፣ ኣብ መጻኢ ብዝሰፍሐን ዝዓሞቐን ክቕጽል ተላብያ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ድማ፣ ብዝቐሰምዎ ፍልጠት ኣብ ቦታ ስርሖም መሪሕ ተራ ከም ዝህልዎም ጽኑዕ እምነቱ ብምግላጽ፣ ናብ ካልኦት ንምትሕልላፉ ክጽዕቱ ኣዘኻኺሩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና፣ ንኣገዳስነት ናይቲ ስልጠና ብምጥቃስ፣ ዝወሰድዎ ትምህርቲ ኣብ ባይታ ብግቡእ ክሰርሕሉ ኣተሓሳሲባ። ኣብ ንኡስ ዞባ ጾሮና ሓባራዊ ጻዕሪ ንዕብየትን ኣፍራይነትን ብዝብል ቴማ፣ ዝምድና ወለድን ኣብያተ ትምህርትን ብምድልዳል መስርሕ ምምሃርን ምስትምሃርን ንምድንፋዕ ዝሕግዝ ርክባት ተኻይዱ። ውጽኢት ተምሃሮ ንምምሕያሽ ተራ ወለዲ ወሳኒ ዝበለ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሱሌማን ማሕሙድ፣ ሎሚ ዓመት ኣብ ሃገራዊ መልቀቒ ፈተና ካልኣይ ደረጃ ዝተመዝገበ መጠን ምሕላፍ 54 ሚእታዊት፣ ኣብ ሃገራዊ መርመራ ሻምናይ ክፍሊ ድማ 25 ሚእታዊት ከም ዝኾነ ብምጥቃስ፣ እዚ ውጽኢት እዚ ውሁድን ኣድማዕን ስራሕ ከም ዘድሊ ዘንጽር ምዃኑ ገሊጹ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ሃይለ መንገሻ ብወገኑ፣ ምሕያል ርክብ ወለዲ፣ መምህራንን ተምሃሮን ኣብ ምዕዋት መስርሕ ምምሃርን ምስትምሃርን ኣገዳሲ ስለ ዝኾነ ብግቡእ ክኹስኮስን ክዓዝዝን ተላብዩ። ወለዲ ብወገኖም ዝምድንኦም ምስ ቤት ትምህርቲ ብምሕያል፣ ድሌት ተምሃሮ ብትምህርቲ ንምዕባይ ክሰርሑ ዘለዎም ድልውነት ኣረጋጊጾም። ብተወሳኺ፣ ቀጽሪ ዘይብለን ኣብያተ ትምህርቲ ክስርሓለን፣ ናይ ትሕተ ቅርጺ ጸገም ዘለወን ድማ ክጽገነለን ተሳተፍቲ ጸዊዖም። ኣብቲ ኣጋጣሚ፣ ኣብ ሃገራዊ መርመራ ማእከላይ ደረጃን ካልኣይ ደረጃን ብሉጽ ነጥቢ፣ ይቕረታ፣ ብሉጽ ነጥቢ ንዘመዝገቡ ኣብነታውያን ተምሃሮ ተሸሊሞም። ኣብ ንኡስ ዞባ ጾሮና፣ ካብ ቅድመ ትምህርቲ ክሳብ ካልኣይ ደረጃ ስሩዕ ኣገልግሎት ትምህርቲ ዝህባ 32 ኣብያተ ትምህርቲ፣ ከምኡውን ሽዱሽተ ነቑጣታት ትምህርቲ ንዓበይቲ ኣለዋ። ኣብ ንኡስ ዞባ ዓዲ ዃላ፣ ኮም ዝመርሖ መደባት ከባብያዊ ጽሬት ብስፍሓት ብምትግባር፣ ተመሓላለፍቲ ሕማማት ንምቁጽጻር ዝተጀመረ ዕማም ብዝሓየለ ኣወዳድባ ክድፍኣሉ ምዃኑ ተሓቢሩ። ምምሕዳር ከባቢ ገዛ ሓምለ ንዘሰላሰለቶ ዕዉት መደብ ንምጽንባል ኣብ ዝተኻየደ ስነ ስርዓት፣ ሓላፊ ቤት ጽሕፈት ጥዕና እቲ ንኡስ ዞባ ኣቶ ዘሚካኤል ጸምሩ ኣብ ዝሃቦ ሓበሬታ፣ ተመዝጊቡ ዘሎ ዓወት ውጽኢት ሰሪጹ ዘሎ ንቕሓት ምዃኑ ብምጥቃስ፣ ተሳትፎ ሕብረተሰብ ክዓዝዝ ተላብዮም። ካብ ኣሃዱ ከባብያዊ ጽሬት ዞባ ደቡብ ኣቶ መድሃኔ ገብረሚካኤል ብግዲኡ፣ ብደረጃ ሃገር ልዑል ኣድህቦ ተዋሂብዎ ዝስራሓሉ ዘሎ ኮም ዝመርሖ ከባብያዊ ጽሬት ኣብ ምክልኻል ሕማማትን ምውሓስ ጥዕናን ዓብዪ ኣበርክቶ ከም ዘለዎ ብምሕባር፣ ንዝበለጸ ውጽኢት ሰብ ሞያ ጥዕና ዝህብዎ ምኽሪ ክትግበር ኣዘኻኺሮም። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ንዕድም። ብደረጃ ዓለም ብኮቪድ-19 ናይ ዝሞቱ ሰባት ጠቕላላ ቁጽሪ ናብ ልዕሊ 5 ሚልዮን ደይብሉ ኣብ ዘሎ እዋን፣ እቲ መጠን ናብ ውሽጢ ዓመት ብሓሙሽተ ዕጽፊ ምዕባዩ ንሓደጋኛነት ናይቲ ቫይረስን ጅራቱን ዘነጽር ምዃኑ ተገሊጹ። ቁጽሪ ብኮቪድ-19 ዝሞቱ ብደረጃ ዓለም ኣብ ወርሒ መስከረም 2020 ኣስታት 1 ሚልዮን ዝነበረ፣ ኣብ ወርሒ ጥሪ 2021 ናብ ልዕሊ 2 ሚልዮን፣ ኣብ ወርሒ ሚያዝያ 2021 ናብ ልዕሊ 3 ሚልዮን፣ ኣብ ወርሒ ሓምለ 2021 ናብ ልዕሊ 4 ሚልዮን፣ ኣብ ወርሒ ጥቅምቲ ድማ ናብ 5 ሚልዮን ምዕራጉ ጸብጻባት ይሕብሩ። ኣልፋ፣ ቤታ፣ ጋማን ደልታን ዝተሰምዩ ጅራት እቶም ዝለዓለ ኣህጉራዊ ጥዕናዊ ስግኣት ኮይኖም ዘለዉ ምዃኖም ዝጠቕሱ እቶም ጸብጻባት፣ ጅር ደልታ ብፍላይ ጠንቂ ሞት 50 ሚእታዊት ናይቲ ኣብ ልዕሊ 100 ሃገራት ዝተመዝገበ መልከፍትን ሞትን ከም ዝውክል ኣፍሊጦም። እታ ዝለዓለ መጠን መልከፍትን ሞትን ዝተመዝገበላ ሕቡራት መንግስታት ኣሜሪካ ኮይና፣ ኣብታ ሃገር መጠን መልከፍቲ ኣስታት 46 ሚልዮን፣ መጠን ሞት ድማ ልዕሊ 746 ሽሕ ምዃኑ፣ እዚ ድማ ካብቲ ብዓለም ደረጃ ዝተመዝገበ መልከፍቲ 18 ሚእታዊት፣ መጠን ሞት ከኣ ልዕሊ 15 ሚእታዊት ይሽፍን። ሎሚ 2 ሕዳር ኣብ ሕምብርቲ ከተማ ካቡል ኣፍጋኒስታን ኣብ ዝርከብ ወተሃደራዊ ሆስፒታል ብዝተፈጸመ መጥቃዕቲ ቡምባን ምልውዋጥ ተኹስን ብውሕዱ 19 ሰባት ከም ዝተቐትሉን ልዕሊ 50 ካልኦት ከም ዝቖሰሉን ንሰብ መዚ ጸጥታን ትካላት ጥዕናን ብምጥቃስ ማዕከናት ዜና ኣቃሊሐን። ሚኒስትሪ ውሽጣዊ ጉዳያት ኣፍጋኒስታን ኣብ ዘውጽኦ መግለጺ፣ በቲ ዲፕሎማስያዊ ማእከላት ሃገራት ምዕራብ ተደኲኑሉ ኣብ ዝርከብ ከባቢ ዝተኻየደ መጥቃዕቲ፣ ህሱያት ዝርከብዎም ሓያሎ ከም ዝቖሰሉ ብምጥቃስ፣ ቁጽሪ ምዉታት ክዛይድ ከም ዝኽእል ኣሚቱ ኣሎ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየልቦ፣ ወግዓዊት መደበር ቴሌቪዥን ኣፍጋኒስታን ግን ሓያሎ ዕጡቓት ኣባላት ሽበራዊ ጉጅለ ዳዕሽ ናብቲ ሆስፒታል ብምእታው ምስ ሓይልታት ጸጥታ ከም ዝተታኾሱ ኣቃሊሓ ኣላ። እዚ መጥቃዕቲ እዚ፣ ጣሊባን ናብ ዝሓለፈ ወርሒ ነሓሰ ንመላእ ኣፍጋኒስታን ተቖጻጺሩ መንግስቲ ድሕሪ ምቋሙ፣ ከውጽኦ ንዝጸንሐ መግለጺታት ምውሓስ ጸጥታ ዝጻረር ብምዃኑ፣ ተወሳኺ ግጭትን ምፍሳስ ደምን ከይስዕብ ከም ዘስግእ ምስታ ሃገር ቅርበት ዘለዎም ተንተንቲ ይገልጹ ኣለዉ። ሽበራዊ ጉጅለ ዳዕሽ ኣብ 2017 ኣብዚ ሎሚ ዝተጠቕዐ ሆስፒታል ብዘካየዶ መጥቃዕቲ ብውሕዱ 30 ሰባት ከም ዝተቐትሉ ናይ ሽዑ ጸብጻባት ይዝክሩ። ጣሊባን ንኣፍጋኒስታን ድሕሪ ምቁጽጻሩ መጥቃዕትታቱ ኣሐይሉ ዘሎ ዳዕሽ፣ ኣብ ሃይማኖታዊ ማእከላት፣ ህዝቢ ብብዝሒ ኣብ ዝእከበሉ ቦታታትን ወተሃደራዊ መዓስከራት ጣሊባንን ቀጻሊ መጥቃዕትታት የካይድ ከም ዘሎ እዩ ዝሕበር። ሩስያ ህልዊ ስትራቴጂካዊ ተመጣጥነት ንምዝራግ ፈተነ ኣብ ልዕሊ ዘካይዳ ሃገራት ስጉምቲ ከም እትወስድ ፕሬዚደንት ቭላድሚር ፑቲን ትማሊ 1 ሕዳር ምስ ሰብ መዚ ምክልኻል ሃገሩ ኣብ ዝገበሮ ርክብ ኣጠንቂቑ። ገለ ካብ ተጻረርቲ ሃገራት ዝተራቐቐ ቴክኖሎጂ ጸረ ሚሳይል ናብ ዶባት ሩስያ ምውፋር ዝርከቦ ተኹታኹ ስጉምትታት ብምውሳድ፣ ሚዛን ሓይልን ተመጣጣንነትን ንምዝራግ ፈተነ የካይዳ ከም ዘለዋ ዝገለጸ ፑቲን፣ ሩስያ ንኸምኡ ዝበለ ንጸጥታ ኣብ ሓደጋ ዘውድቕ ንጥፈታት ኢዳ ኣጣሚራ ከም ዘይትርእዮ ኣነጺሩ ኣሎ። ብዘይካዚ፣ ኣብ ጸሊም ባሕሪ ብዝተኻየደ ሓባራዊ ወተሃደራዊ ልምምድ ኪዳን ሰሜን ኣትላንቲክ ኔቶ፣ ኣሜሪካ ዓርሞሸሽ መርከብ ኲናት ምስላፋ፣ መቐጸልታ ናይቲ ሃገራት ምዕራብ ኣብ ወሰናስን ሩስያ ዝገብርኦ ዘለዋ ተኹታኹ ወተሃደራዊ ምንቅስቓስ ምዃኑ እዩ ፕሬዚደንት ፑቲን ገሊጹ። ሃገራት ምዕራብ ምስ ሩስያ ኣብ ዝዳወባ ሃገራት ባልካንን ጸሊም ባሕርን ከዋፍርኦ ዝህቅና ዝተራቐቐ ቴክኖሎጂ ጸረ ሚሳይል፣ ስምምዕ ዘይምጥቕቓዕ ብኒኩለሳዊ ኣጽዋር ክጠሓስ ባብ ንምርሓው ዝዓለመ ምዃኑ እዮም ተንተንቲ ህሉው ኩነታት ሩስያ ዝገልጹ። ኣልጀርያ ብመሬት ሞሮኮ ኣቢላ ናብ ስጳኛ ክትልእኾ ንዝጸንሐት ባህርያዊ ጋዝ ከተቋርጾ ከም ዝወሰነት ኣፍሊጣ። እዚ ስጉምቲ እዚ መቐጸልታ ናይቲ ምስ ሞሮኮ ተፈጢሩ ዘሎ ዲፕሎማስያዊ ዘይምቅዳው ምዃኑ ጸብጻባት ይሕብሩ። ኣልጀርያ ናብ ስጳኛ ክትልእኾ ዝጸንሐት ጋዝ ብኻልእ መስመር ክትቅጽሎ ምዃና እያ ኣፍሊጣ ዘላ። እዚ ኣልጀርያ ዝወሰደቶ ስጉምቲ ነቲ ኣብ መንጎ ክልቲኣተን ጎረባብቲ ሃገራት ተፈጢሩ ዝጸንሐ ዲፕሎማስያዊ ዘይምቅዳው መሊሱ ዘሻሕክር ምዃኑ ጸብጻባት ሰሜን ኣፍሪቃ ይጠቕሱ። ብሰደድ ባህርያዊ ጋዝ ኣብ ኣፍሪቃ ኣብ ቀዳማይ ደረጃ እትስራዕ ኣልጀርያ፣ ካብ 1996 ዓመተ ምህረት ንመሬት ሞሮኮ ብዝስንጠቕ መስመር ናብ ስጳኛ ጋዝ ክትልእኽ ከም ዝጸንሐት ይጥቀስ። ትማሊ 1 ሕዳር ኣብ ከተማ ሌጎስ ናይጄርያ ኣብ ዘጋጠመ ሓደጋ ምፍራስ በዓል 21 ደርቢ ህንጻ ብውሕዱ ሽዱሽተ ሰባት ከም ዝሞቱ ማዕከናት ዜና ኣቃሊሐን። ብሰንኪ እቲ ኣብ መስርሕ ህንጸት ኣብ ዝነበረ ገዚፍ ህንጻ ዘጋጠመ ሓደጋ፣ ኣስታት 100 ካልኦት ደሃዮም ጠፊኡ ከም ዘሎ ዝሕብሩ ሰብ መዚ ሲቪላዊ ድሕነት፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብፍርስራስ ንዝተደብዩ ግዳያት ንምድሓን ብዝካየድ ዘሎ ስርሒት፣ ዛጊት ኣርባዕተ ሰባት ጥራይ ብህይወት ከም ዝወጹ እቶም ሰብ መዚ ብተወሳኺ ገሊጾም። ፕሬዚደንት ናይጄርያ ሙሓማዱ ቡሃሪ ግዳያት ብህይወት ንምድሓን ዝካየድ ስራሕ ክሕይል ኣዚዙ ኣሎ። ዛጊት ጠንቂ ናይቲ ሓደጋ ኣይተነጸረን ዘሎ። ኣብ ከተማ ሌጎስ ኣብ 2014 ዘጋጠመ ተመሳሳሊ ሓደጋ ህይወት 100 ሰባት ከም ዝጠፍአ ናይ ሽዑ ጸብጻባት ይሕብሩ። ኣብ ስኮትላንድ ኣብ ዋዕላ ክሊማ ተጋቢኦም ካብ ዘለዉ ልዕሊ 100 መራሕቲ ሃገራት፣ ብርሰት ኣግራብ ክሳብ 2030 ዓመተ ምህረት ናብ ዝተሓተ ደረጅኡ ንምውራድ ልዕሊ 20 ቢልዮን ዶላር ክስላዕ ተመባጺዖም። ነዚ መብጽዓ እዚ ኣትየን ካብ ዘለዋ ሃገራት ብራዚልን ሩስያን ዝርከበን ዝለዓለ መጠን ብርሰት ዝረኣየለን ሃገራት ምዃነን ዝጠቕሱ ጸብጻባት፣ ንምትግባሩ ከም ዝጽዕራ ከም ዝሓበራ ኣፍሊጦም። እቲ መብጽዓ ኣካል እቲ ክሊማዊ ለውጢ ንምምካት ዝካየድ ጻዕሪ ምዃኑ እዮም መራሕቲ ናይተን ሃገራት ገሊጾም ዘለዉ። ክሳብ 2020 ክትግበር ኣብ 2014 ዝተኣትወ ተመሳሳሊ መብጽዓ ኣብ ተግባር ከም ዘይወዓለ ጸብጻባት የረድኡ። ኣብ ዝሓለፈ ቀረባ ዓመታት ብርሰት ኣግራብ ብዝለዓለ መልክዑ ብምቕጻሉ፣ ከም ኣማዞን ዝኣመሰሉ ዓበይቲ ጫካታት ዓለምና ዝሰፍሐ ክፋሎም ከም እተሃሞኸ ይግለጽ። ብሰንኪ እቲ ተርእዮ ስነ ህይወታዊ ብዙሕነት እናንቆልቆለ ይመጽእ ከም ዘሎ ክኢላታት ኣከባቢ ይጠቕሱ። ንሎሚ ሰሉስ 2 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም እየ። ሎሚ ብዝተገብረ ናይ ላቦራቶሪ መርመራታት 21 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ኣርባዕተ ተፋንዮም። ኩባንያ መጓዓዝያ ሓራት ኣብ ዞባ ጋሽ ባርካ ኣገልግሎቱ ንምስፋሕ ይነጥፍ ኣሎ። ኣብ ዞባ ሰሜናዊ ቀይሕ ባሕሪ ኣብ ምሕደራን መሪሕነትን ዘተኮረ ስልጠና ንኣብነታውያን መንእሰያት ተዋሂቡ። መጠን ሞት ብለበዳ ኮቪድ-19 ውሽጢ ዓመት ብሓሙሽተ ዕጽፊ ምዕባዩ ናይ ሓደገኝነት ናይቲ ቫይረስ ዘነጽር ምዃኑ ተገሊጹ። ኣብ ከተማ ካቡል ኣብ ሆስፒታል ብዝተፈጸመ መጥቃዕቲ ቡምባ ብውሕዱ 19 ሰባት ተቐቲሎም። ሩስያ ህልው ስትራቴጂካዊ ተመጣጥነት ንምዝራግ ፈተነ ኣብ ልዕሊ ዘካየዳ ሃገራት ስጉምቲ ከም ትወስድ ኣጠንቂቓ። ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል መደባት ኤር ቲቪ ክትከታተሉ እዕድም።